ሰላም ክቡራት ተኸታተልቲ ህድሞና ቲዩብ፣ ንሎም መዓልቲ እውን ብሓደሽቲ ኣፕሊኬሽናት ተመሊሰኩም ኣለኹ። ካብተን ኣፕሊኬሽናት ድማ እታ ቀዳመይቲ ታች ሎክ እትብል ኮይና፣ እዛ ኣፕሊኬሽን እዚኣ ንወለዲ ቆልዑ ዘለውዎም ብፍላይ ጠቓሚት እያ እዛ ኣፕሊኬሽን ማለት እዩ። እዛ ኣፕሊኬሽን ዩቲዩብ ከፊትካ ንወድኻ ሂብካዮ እንከለኻ ካልእ ንኸይጥውቕ እትኽልክለልካ ኣፕሊኬሽን እያ። እታ ካልኣይቲ ፍሎቲን ኣፕስ ትብል ኮይና፣ እዛ ኣፕሊኬሽን እዚኣ ድማ ፌስቡክን ዩቲዩብን ወይ ካልእ ኣፕሊኬሽናት ኣብ ሓደ እዋን ከም እትጥቀም ተኽእለካ ማለት እዩ። እታ ሳልሰይቲ ድማ ካስት ዌብ ቪድዮ እትብል ኮይና፣ እዛ ኣፕሊኬሽን እዚኣ ድማ መልሲ ንሕቶታትኩም እያ። በታ ቀዳመይቲ ኣፕሊኬሽን ምስ እንጅምር ታች ሎክ እትብል ኮይና፣ ከምዚ ዓይነት ምስሊ ኣለዋ። እዛ ዘንቀሳቕሳ ዘለኹ እያ። ትርእይዋ ኣለኹም? እዛ ዘንቀሳቕሳ ዘለኹ እያ። ሊንክ ብታሕቲ ገዲፈልኩም ኣለኹ፣ ወይ ድማ ኣብ ፕሌይ ስቶር ኣቲኹም ሽማ ጽሒፍኩም ክትረኽብዋ ትኽእሉ ኢኹም ማለት እዩ። እዛ ኣፕሊኬሽን እንታይ ትገብር ኢለኩም? ዩቲዩብ ከፊትካ እንከለኻ እታ ቪድዮ ጥራይ ከም ዝርእያ ትገብሮ ነቲ ቆልዓ፣ ካልእ ኣይጥውቕን እዩ። ኣይተኽእሎን፣ ክጥውቕ ኣይተኽእሎን እያ ማለት እዩ። ሕጂ ንርአ፣ ንኣብነት ኣብ ናህና ቻነል ኣቲና ሓንቲ ቪድዮ ክኸፍት እየ፣ ድሕሪኡ ክንሪኣ ኢና። እታ ቪድዮ ሕጂ ከፊተያ ኣለኹ። እታ ቪድዮ ከፊተያ ኣለኹ። ንኣብነት እዚኣ እታ ቪድዮ። ካልእ ንኸይጥወቕ እንድሕር ደሊኸያ ነቲ ቆልዓ እንታይ ትገብር? ኣብዚ ኣላትኩም እታ ኣፕሊኬሽን ኣብዚ ንህለት፣ ኣብኣ እንድሕር ጠዊቐ ወዲኣ ኣላ፣ ተዓጽያ ኣላ እዛ ኣፕሊኬሽን። ካልእ ክጥውቕ ኣይክእልን እየ። ትርእይዎ ኣለኹም? ተዓጽዩ ኣሎ። እታ ቪድዮ ጥራይ ክርኢ ዝኽእል። እታ ቪድዮ ወሊዕኻ ትቦ፣ ካልእ ክጥውቕ ኣይክእልን እየ። ትርእይዎ ኣለኹም? ወላ ሓንቲ ክገብር ኣይክእልን እዩ ማለት እዩ። ክትከፍታ እንድሕር ደሊኻ ድማ ድሕሪት ተመሊስካ ኣብዚ ንህለትኩም ትርእይዋ ኣለኹም። ኣብዚ ዳብል ክሊክ እንድሕር ጌርኩማ ተኸፊታ ኣላ ማለት እዩ። ክልተ ግዜ እንድሕር ጠዊቕካያ ተኸፊታ ኣላ ማለት እዩ። ነቲ ቆልዓ ክትቦ ከለኻ ግን ቆልዓ ስለ ዝኾነ ኣብዚ ኣይጥውቕን እዩ። እታ ቪድዮ ጥራይ ኢኻ ትኸፍተሉ፣ ካልእ ከም ዘይርእዮ ትገብሮ ማለት እዩ። ብጣዕሚ ቀላልን ኣገዳስነት ኣፕሊኬሽን ንወለዲ ማለት እዩ። እዛ ኣፕሊኬሽን እዚኣ ካልእ ከይጥውቑ ትሕግዘካ ማለት እዩ። ናብታ ካልኣይቲ ኣፕሊኬሽን ንኺድ። እታ ካልኣይቲ ኣፕሊኬሽን ፍሎቲን ኣፕስ እትብል ኣፕሊኬሽን እያ። እዛ ኣፕሊኬሽን እዚኣ እንታይ እያ ትገብር? ኣብ ሓደ እዋን ፌስቡክን ዩቲዩብን ክትጥቀም ትኽእል፣ ወይ ድማ ዩቲዩብ ወሊዕኻ፣ ደርፊ ወሊዕኻ ማለት እዩ፣ ካልእ ኣፕሊኬሽናት ክትጥቀም ትኽእል፣ ከም ዋትሳፕ ይኹን ኢንስታግራም ይኹን ካልእ ክትጥቀም ትኽእል ኢኻ ማለት እዩ። እታ ኣፕሊኬሽን ከምዚ ዓይነት ምስሊ ኣለዋ። ኣብ ፕሌይ ስቶር ብናጻ ኣላትኩም። ኣብ ታሕቲ ሊንክ ዘሎ ጠዊቕኩም እውን ናብ ፕሌይ ስቶር ከድኩም ዳውንሎድ ክትገብሩዋ ትኽእሉ ኢኹም ማለት እዩ። ምስ ከፈትናያ፣ እዛ ኣፕሊኬሽን ምስ ከፈትናያ ከምዚ ዓይነት ምስሊ ክተምጻልና እያ። እዚ ኩሉ ሓሊፍና ግራንት ናው ንብላ፣ ፍቓድ ኢና ንባ ዘለና። እቲ ፍቓድ ነፍቅደላ ማለት እዩ። ናብዚ መጺና ንዓጽዋ። ወዲኻ ኣለኻ ሕጂ። እዚኣ እያ እታ ኣፕሊኬሽን። እታ ኣፕሊኬሽን እዚኣ እያ። ሕጂ ንኣብነት ዩቲዩብ እንድሕር ክጥቀም ደልየ ካልእ እንዳተጠቀምኩ ኣብዚኣ ጥውቕ፣ ኣብዚ ትርእይዎ ኣለኹም ዩቲዩብ ኣብዚ ኣሎ። ካልእ ብዙሕ ክትጥቀመላ ትኽእል ኢኻ። ትርእይዎ ኣለኹም ጎግል ክትጥቀም ትኽእል ኢኻ፣ ፌስቡክ ክትጥቀም ትኽእል ኢኻ፣ ብዙሕ ነገራት፣ ካሜራ እውን ክትጥቀም ትኽእል ኢኻ። ደርፊ እንዳሰማዕኻ እዩ እዚ። ሕጂ ንኣብነት ዩቲዩብ ክጥቀም ክርእየኩም እየ። ኣብዚኣ ኣቲኻ፣ ዩቲዩብ ኣቲኻ፣ ኣብዚኣ ሰርች ጌርካ እታ ትደልያ ዘለኻ ወሊዕኻ ክትጥቀም ትኽእል ኢኻ ማለት እዩ። እሳ ኣብዚ እንከላ ንስኻ ካልእ ክትጥቀም ትኽእል ኢኻ። ትርእይዎ ኣለኹም ካልእ ይጥቀም ኣለኹ። ትርእይዎ ኣለኹም ኣብዚ ካልእ ይጥቀም ይኽእል ማለት እዩ። እታ ዩቲዩብ ኣብዚ ተወሊዓ ኣላ፣ ክተንእሳ ትኽእል ኢኻ። እዚኣ ክተንእሳ ትኽእል፣ ክተዕብያ ትኽእል ማለት እዩ። እታ ደርፊ ግን ክትሰርሕ እያ፣ ኣይትጠፍእን እያ እታ ደርፊ። ዩቲዩብ ወሊዕኻ ኣለኻ፣ እስኻ ድማ ካልእ ክትሰርሕ ትኽእል ኢኻ ማለት፣ ደርፊ ወሊዕኻ ካልእ ክትሰርሕ ትኽእል ኢኻ ማለት እዩ። እዛ ኣፕሊኬሽን ብጣዕሚ ጠቓሚት እያ። ኣብ ፕሌይ ስቶር ኣላትኩም፣ ብናጻ ክተውርድዋ ትኽእሉ ኢኹም ማለት እዩ። ናብታ ሳልሰይትን ናይ መወዳእታን ኣፕሊኬሽን ንስገር። እታ ሳልሰይትን ናይ መወዳእታ ኣፕሊኬሽንን መልሲ ንሕቶታትኩም እያ። ኣብ ዝሓለፈ እዋን ክልተ ዌብሳይት ኣርእየኩም ነይረ። እታ ሓንቲ ብናጻ ፊልሚ ክትርእየላ ትኽእል ብዓረብ ኮይና፣ እታ ካልኣይቲ ድማ ብናጻ ኩዕሶ እግሪ ክትከታተለላ ትኽእል ዌብሳይታት እየን ነይረን። ኣፕሊኬሽን ዘይኮና ዌብሳይታት እየን ነይረን። ኣብ ኢንተርኔት ኣቲኻ ትኸፍተን ማለት እዩ። ኣብአን ግና እንታይ ይመጽእ? መወዓውዒ ብብዝሒ ይመጽእ እዩ። ንኸይትርኢ እውን ሓንሳብ ሓንሳብ ይኽልክለካ እዩ ማለት እዩ። እዚ ኣፕሊኬሽን እንድሕር ኣላትካ ግን ኣብዚኣ ከፊትካ፣ እዛ ኣፕሊኬሽን እዚኣ ብናጻ እያ፣ ክተውርድዋ ትኽእሉ ኢኹም ኣብ ፕሌይ ስቶር መጀመርያ። ሊንክ ብታሕቲ ኣለኩም፣ ትሪእዋ ኣለኹም፣ ካስት ዌብ እያ ትብል። ምስ ከፈትካያ ከምዚ ዓይነት ምስሊ ኣለዋ እዛ ኣፕሊኬሽን እዚኣ። ምስ ከፈትካያ ከምዚ ዓይነት ምስሊ ኣለዋ። እታ ደሊኻያ ዘለኻ ኣብዚኣ ትጥውቕ። ንኣብነት እታ ናይ ፊልም ንጠውቕ። እታ ናይ ፊልም ምስ ጠወቅካ ሲነማ ፎር ዩ እያ ትብል ነይራ፣ እታ ናይ ፊልሚ ብናጻ ተርኢ ዌብሳይት። ትሪእዋ ኣለኹም፣ ኣብዚ መጀመርያ መጺኣ ኣላ ማለት እዩ። መወዓውዒ ብፍጹም ኣይመጻንን ኣሎ። ትሪእዎ ኣለኹም፣ መወዓውዒ ብፍጹም ኣይመጻንን ኣሎ። መወዓውዒ ኣውቶማቲካሊ ተዓጽዋ እያ መወዓውዒ ማለት እዩ። ስለዚ ኣይትሽገርን ኢኻ። ድሕሪኡ እዛ ፊልሚ ምስ ከፈትካያ ኣብ ሞባይልካ ደይኮንካ ትከታተላ እታ ፊልሚ፣ ናብ ቴሌቪዥን ተስግረልካ። ኣብዚ ትሪእዋ ኣለኹም እዚኣ፣ እዛ ከባብ ትሪእዋ ኣለኹም። ኣብኣ ምስ ጠወቅካ እታ ፊልሚ ምስ ወላዕካያ ኣብዛ ከባብ እንድሕር ጠዊቕካ ናብታ ቴሌቪዥንካ ኣብ ሓደ ዋይፋይ ዘላ፣ ማለት ኣብ ሓደ ዋይፋይ ክህልዋ ኣለዎ እታ ቴሌቪዥንካን እታ ሞባይልካን። ናብታ ቴሌቪዥንካ ተስግረልካ፣ ኣብ ቴሌቪዥንካ ትርኢ፣ እታ ሞባይልካ ካልእ ክትጥቀመላ ትኽእል ኢኻ ማለት እዩ። ኩዕሶ ክትርኢ ተደሊኻ ድማ እታ ደርኣኹም ronaldo7.net እትብል ዌብሳይት ኣርእየኩም ነይረ። ኣብኡ ኣቲኹም እቲ ደሎ ኩዕሶ ትኸፍትዎ ናብ ቴሌቪዥንኩም ክትሕልፍዎ ትኽእሉ ኢኹም ማለት እዩ። ዝኾነ ይኹን መዋዕውዒ ኣይምጻልካን እዩ። ብጣዕሚ ጠቓሚት ዝኾነት ኣፕሊኬሽን እያ። ካስት ዌብ ቪድዮ እያ ትብል እዛ ኣፕሊኬሽን። ኣብ ፕሌይ ስቶር ብናጻ ኣላትኩም። ኣብ ታሕቲ ዘሎ ሊንክ ጠዊቕኩም ድማ ዳውንሎድ ክትገብርዋ ትኽእሉ ኢኹም። እዚኣ መልስን ሕቶታትኩም እያ ነይራ። ሕቶኹም በዚኣ ተመሊሱ ክኸውን ተስፋ ገብር። ካልእ ሕቶ እንድሕር ኣለኩም ድማ ኣብ ኮመንት ክትጽሕፍዎ ትኽእሉ ኢኹም። ንሎሚ ዝተዳለወ እዚአን እየን ነይረን። ብካልእ ክሳብ ንራኸብ ሰናይን ሰላምን ንዓኹም።